ኣብዛ ዓለም ኣላይተይ ኣደ እያ ወላዲተይ። ምስጋና ይብጻሕኪ ዝለዓለ ካብ ልቢ። ዘይሓዊ ጣዕሳ። እንቃዓ ሂባ ቆንጣሮ ንዘይትሓትት፣ ካብ ዘለዋ ዘይኮነ ዘለዋ እትህብ፣ ብዘይካ ቅድሜኻ ይስጥሓኒ ካልእ ዘይተዳምጽ ወላዲት፣ ክንደይ ካብ ግዜኻ ውሽጣ እትብሎ ክትሰምዕ ተሕልፎ? ክንደይ ግዜ ከም ተፍቅራ ገሊጽካላ ትፈልጥ? ክንደይ ግዜ ኣመስጊንካያ ትፈልጥ? መልሲ ንነብስኹም ንገርዋ። ኣነ ግን ሓደ ነገር ከዘኻኽረካ። ኣብዛ ሰዓት ኣብ ጎኒ ኣዴኻ እንተለኻ ሓቒፍካ ሰዓማ። ኣብ ርሑቕ ተለኻ ድማ ሞባይልካ ኣልዒልካ ደሃይ ግበር። ወላዲትካ ትጽበየካ ኣላ። ካብ ጽባሕ ግዜ ምስ ሓለፈ ዓኽ ሕጂ ስጉሚ ውሰድ። ውላዱ ዝበሃል ምሳሌ ኣሎ ክነግረኩም። መቐረቱ ይፍለጥ ምስ ወለድካ ኩሉ ምስ በጽሓካ። ኣደይ ሓንቲ ዓይኒ ጥራሕ እያ ዘላታ። ብልቢ እየ ዝጸልኣ። ኣዝያ መሕፈር ሰበይቲ እያ። ኣደይ እንተዘይትኸውን ኣዝየ ሕጉስ ሰብ ምኾንኩ። ኣደይ ኩሉ ነገራታ እዩ መሕፈር። ኣብ ማእከል ሹቕ ዓድና ንእሽቶ ድኳን ኣላታ። እታ ድኳን ሳዕሪ ማዕረ እያ ትሸጠላ። ዋና እታ ድኳን ኣዝያ መሕፈር እያ። ኣደይ ትብል ሳላ እዛ ድኳን ገንዘብ ከም እንረክብ ዘለናን ናብራና እንመርሕን ንዓኻ እውን ዘምህረካ ዘለኹን እያ ትብለኒ። ኣብታ ዓዲ እታ ድኻ በዓልቲ ሓንቲ ዓይኒ እያ ትበሃል። እዚ ንዓይ መዓንጣ ከብደይ እዩ ዝበልዓኒ። ካብ ናይ ቁልዕነተይ ኣብ መባእታ እናተምሃርኩ እንከለኹ ዘጋጠመኒ ገለ ክብለኩም። እታ መዓልቲ ብፍሉይ እየ ዝዝክራ። ግብራዊ ትምህርቲ ክንመሃር ኩላትና ቆልዑ ደገ ወጺእና ነበርና። ኣብዛ ህሞት እዚኣ እያ ወላዲተይ ናብ ቤት ትምህርተይ መጺኣትኒ። ናብቲ ክላስ ንምንታይ መጺኣ ኢለ ሕርር ኩምትር ኢለ ብናይ ጽላእ ዓይኒ ክጥምታ ጥራሕ እየ ዝዝክር። ኣዒንተይ ደም ሰሪቡ። ምኽንያቱ መማህርተይ እንታይ ከም ዝበሉኒ ይፈልጥ ስለ ዝነበርኩ። ካብ ዝፈራሕክዎ ከይወጻኹ ንጽባሒቱ ንግሆ ኩሎም ደቂ ክፍለይ ኣዴኻ ሓንቲ እያ ዓይና እናበሉ ክጸርፉኒ ጀመሩ። ሕሉፍ ሓሊፍዎም ወዲ ሓንቲ ዓይና ክብሉኒ ጀሚሮም። ኣብ ቤት ትምህርቲ ብሞሳኻ ክትጽረፍን ክትነዓቕን ከቢድ ምዃኑ ንኹልኹም ብትምህርቲ ዝሓለፍኩም ኣይጠፍኣኩምን እዩ። ኣደይ ካብ ዓለም ብገለ ክትስወር ለይቲ ምስ መዓልቲ ብዘይ ምቁራጽ ጸለኹን ለመንኩን። ኣደይ ግን ክትስወር ኣይከኣለትን። እቲ ጸልዩ ክወሃበኩም ዝበለ ኣምላኽ ኣይሰምዓንን። መልሲ ምስ ሰኣንኩ ድማ ነደይ፣ ስምዒ እንዶ ኣደ፣ ንምንታይ ካልኣይቲ ዓይኒ ዘይሃለወኪ? ካልኣይቲ ዓይኒ ብዘይ ምህላውኪ መስሓቕ ጌርክኒ ከም ዘለኺ እንተትፈልጢ ክንደይ ጽቡቕ ነይሩ። ወዲ ክኸውን ኣይምነበረንን። በጃኺ እባ ሙቲ፣ በጃኺ ኢለያ። ናይ ብሓቂ እየ ክትሞተለይ ደልየያ። እቲ ኩሉ ነገራት ከም ቆልዓ ክጻወሮ ኣይከኣልኩን። ኣደይ ግን ዋላ ቃል እውን ትኹን ኣይመለሰትለይን። ደኒና ጥራሕ ትም ትብል ነበረት። ከምኡ ብምባለይ ሕማቕ ይስምዓኒ ነይሩ እዩ፣ ግን ንግዜኡ ይበንን ነበረ። ኣነ ዝስምዓኒ ምዝራበይ ሕጉስ እኳ እንተነበርኩ፣ ንኣደይ ወላዲተይ እንተትሞቲ ጽቡቕ ነይሩ ምባለይ ገለ ሕማቕ ስምዒት ይስምዓኒ ነይሩ እዩ። ኣደይ ከምኡ ብምባለይ ትቐጽዓኒ ስለ ዘይነበረት፣ ሓቂ ዝተዛረብኩ ይመስለኒ ነይሩ። ኣብዛ ለይቲ እዚኣ ኣብ መንጎ ድቃሰይ ተሲኤ ናብ ክሽነ ማይ ክሰቲ ምስ ኣተኹ፣ ኣደይ ቁልቁል ኣፋ ተደፊኣ ንኸይተተስኣኒ ብምባል ተነኽኒኻ ክትበኪ ጸኒሓትኒ። ኣነ ንኸይትስእ ኢላ ብኽያታ ንውሽጢ ውሒጣ ትበኪ ምንባራ ምስ ፈለጥኩ ሕማቕ ተሰሚዕኒ። ነታ ብሓንቲ ዓይና እትበኪ ዝነበረት ወላዲተይ ዋላ እኳ ጸሊኤያ እምበር ጽቡቕ ግን ኣይተሰማዓንን። ካብታ ለይቲ እቲኣ ጀሚረ ድማ ምስ ዓበኹ ሃብታምን ዕዉትን ሰብ ክኸውን ምስ ነብሰይ መብጽዓ ኣእተኹ። ምኽንያቱ ንሓንቲ ዓይና ዕውርቲ ኣደይን ድኽነት ገዛናን ካብ ልበይ ጸሊኤዮም ነበርኩ። ሕልመይ ክውን ንምግባር ድማ ብዘይ ዕረፍቲ ከጽንዕ ነይሩኒ። ኣጽኒዐ ድማ። ነደይ ገዲፈ ኸኣ ናብ ኣብ ርእሰ ከተማ ደቡብ ኮርያ እትርከብ ሳውል ዩኒቨርሲቲ ብርእሰ ተኣማንነት መጻእኩ። ኣብቲ ዩኒቨርሲቲ ብዛዕባ ኣደይ ዝፈልጥ ዋላ ሓደ ስለ ዘይነበረ፣ ዝጸርፈንን ዘዋርደንን ኣይረኸብኩን። እሞ ካብ ድኽነትን ኣደይን ክርሕቕ ካብ ዓቕመይ ንላዕሊ ብምጽናዕ ዕዉት ሰብ ኮይነ ወጻኹ። ካብቲ ዩኒቨርሲቲ ውጽእ ምስ በልኩ ድማ ተመርዕየ፣ ሓዳር ገይረ፣ ብዘዋህለልክዎ ገንዘብ እውን ናተይ ናይ ውልቀይ መንበሪ ገዛ ዓደግኩ። ኣምላኽ ሂብኒ ድማ ቆልዑ ወሊደ፣ ጽቡቕ ህይወት ከሕልፍ ጀሚረ። ህይወተይ ብፍጹም ተለዊጡ። ከም ሓደ ዕዉትን ሕጉስን ሰብ ኮይነ ጥዑም ናብራ ክመርሕ ክኢለ። ንህይወተይ ብልበይ ኣፍቀርክዎ። ምኽንያቱ ነደይ ፈጺሙ ዘዘክር ኩነታት ስለ ዘይነበረ። ሓጎሰይ ካብ እዋን ናብ እዋን እናዓበየ፣ ሃብተይ ኣብ ሃገር ክፍለጥን ኣዝየ ኣብነታዊ ሰብ ኮይነን እናሃለኹ፣ ሓደ መዓልቲ ንኽብረይን ሓጎሰይን ዓወተይን ዝብልል ኣጋጢሙኒ። እቲ ገነት ኮይኑ ዝስማዓኒ ዝነበረ ህይወተይ ድሮ ናብ ገሃነመ እሳት ዝተቐየረ ኮይኑ ተሰሚዕኒ። እንታይ ኣጋጢምዎ ትብሉ ትህልዉ። እታ ሓንቲ ዓይና ኣደይ ክሳብ ሎሚ ምስ ሓንቲ ዓይና ኣብ ህይወተይ ዳግማይ መጸት። ብምሉኡ ሰማይ ተገማሚዑ ዝወደቐኒ ኮይኑ ተሰሚዕኒ። እታ ዘፍቅራ ንእሽቶ ጓለይ ነታ ሓንቲ ዓይና ኣደይ ምስ ረኣየት ብፍርሒ ኣብ እትኣትዎ ጠፍኣ። ጓለይ ክትሃድም ምስ ረኣኽዋ ዝሕዞን ዝጭብጦን ጠፍኣኒ። ነደይ ወላዲተይ ድማ ኣብ ቅድሚ ዓይና ከሓድክዋ። መን ኢኺ በጃኺ? ፈጺመ ኣይፈለጥኩኽን። በጃኺ ርሓቕለይ፣ ካብ ገዛይ ርሓቒ በልክዋ። ደቀይ ከይተሕመመለይ በልክዋ። ነታ ብኣይ ዝሓመመት ወላዲተይ። ልክዕ ዘይፈልጣ መሲለ ነበርኩ። ናይ እንዳ መን ደፋር ኢኺ? ከመይ ኢልኪ ኣብ ገዛ እንዳማትኪ ኣቲኺ ቆልዑ እተፍርሒ ዘይትሓፍሪ ሰብ ኢኺ? ቀልጢፍኪ ካብ ዓይነይ ተኸወሊ ክብል ወላዲተይ ከሓድክዋ። ጓለይ ከምኡ ከይትኽሕደኒ ንእለት ፈራሕኩ። ንድሕሪት ዘምልስ ግን ኣይነበረንን። እዚ ምስ በልክዋ ወላዲተይ ልብኻ ብዝበልዕ ትሑት ደሃይ፣ ይቕሬታ፣ ኣይትሓዘለይ፣ ኣድራሻ ተጋግየ ኣለኹ ማለት እዩ ብምባል ካብ ቅድሚ ዓይነይ ተሰወረት። ደጊም ከይረኽባ እናፈራሕኩ ድማ ኣፋነኽዋ። ክብሪ ንኣምላኽ ይኹን። ኣየላለየትንን ኢለ ሓጎስ ተሰሚዕኒ እምበር፣ ክትምልሰለይ ኢለ ፈሪሐ ነበርኩ። ንሳ ግን ኣየላለየትንን ዝነበረት። ንነብሰይ ድማ ድሕሪ ደጊም፣ ሕጂ ፈጺመ ብኸምዚታት ክሓስብን ክጭነቕን ከም ዘይብለይ፣ ኣደይ እውን ኣነ ደኣለይ ኣላለያ እምበር፣ ንሳስ ኣየላለየትንን ኢለ ርጉእ ህይወተይ ክመርሕ ጀመርኩ። ኣብ ህይወተይ ድማ ሰላምን ቅሳነትን ክስምዓንን፣ ከም ድላየይ ድኽነተይን ሓንቲ ዓይኒ ኣደይን ረሲዐ፣ ከም ዕላማይ ምንባር ተተሓሓዝክዎ። ህይወት ግን ከምኡ ኢላ ኣይትቐጽልን እያ። ዓለም ከም ሰተታ ኣይኮነትን። ሓባጥ ጎባጥ ዝበዝሓን እሾኽ እምበር ዕምባባ ጥራሕ ከም ዘይኮነት ከተርእየኒ ግዲ ኢላ ኣብ ሰላማዊ ህይወተይ ሓንቲ ደብዳቤ ተቐበልኩ። እታ ደብዳቤ ብዛዕባ ደግመ ምትእኽኻብ ናይ ንእስነት መማህርቲ ነበረት። ንበዓልቲ ቤተይ ንስራሕ ክገይሽ እየ ብምባል ኣታሊለ ናብቲ ዳግም ምርኻብ ከድኩ። ኣብኡ ጽቡቕ ናይ ንእስነት ተዘክሮ ኣሕሊፍና ንገዛይ እናተመለስኩ፣ ናብታ ቀጻሊ በይነይ ኮፍ ኢለ ዘጽንዓላ ዝነበርኩ ፈራስ ግድግዳ ተዘክሮይ ከሐድስ ናብኣ ኣላገስኩ። ብርቱዕ ቁሪ ዝነፍሰሉ ዝነበረ እዋን እዩ ነይሩ። መኪናይ ምሳይ ስለ ዘይነበረት፣ ጃኬት እውን ኣይነበረንን። ምስ ቁረይ ናብታ ገዛይ ዝብላ ዝነበርኩ ግድግዳ ምስ በጻሕኩ፣ ንኣዒንተይ ክኣምን ኣይከኣልኩን። ኣደይ ወላዲተይ ኣብኡ ወዲቓ ጸኒሓትኒ። ከልዕላ እውን ኣይሓሰብኩን። ግን ውሽጢ ከብደይ ክገላበጠኒ ጀመረ። ኣብዚ ቦታ ደኣ እንታይ ክትገብር መጺኣ? ቀደም ኣብዚኣ ትረኽበኒ ስለ ዝነበረት ዶ ክትደልየኒ መጺኣ ይኸውን ኢለ ንውሽጠይ ክዕው በልኩ። ኣብቲ ወዲቓትሉ ዝነበረት ቦታ ኣብ ኢዳ ወረቐት ሒዛ ረኣኹ። ነታ ወረቐት ኣልዒለ ረኣኽዋ። ንሳ ድማ ደብዳቤ ናባይ ነበረት። ከምዚ ዝብል ጽሑፍ ከኣ ጸንሓኒ። ክቡር ወደይ፣ ደጊም ህይወተይ ናይ መወዳእታ በጺሑ ይርከብ። ድሕሪ እዚ ዝብህጎ ናብራ የብለይን። ክንደየናይ ደጊም ናብ ሳውል ከይምለስ፣ ኣብ ህይወተይ ሓንቲ ነገር ጥራሕ ክሓተካ ደሊ። ከይትበዝሓካ ድማ ይስከፍ። ወላ ንሓንቲ መዓልቲ ክትርእየኒ ኢልካ ኣይትመጽእን። በታ ዝወጸኻያ ወጺኻ። ካብ ልበይ እኮ እየ ዝናፍቐካ። ኣብዛ ዓለም ብዘይካኻ ብርሃን ኣይነበረንን። እንኮ ሽምዓይ ንስኻ ኢኻ ኔርካ። ክርቢት ሸርጢጠ ከይውላዓካ፣ ከይትውድኣኒ ይፈርህ። ብማዕዶ ብርሃንካ ገይረ ጸላመይ ከጥፍእ ግን ሃረር እብል ነይረ። ጸላመይ ግን ከብርሆ ኣይከኣልኩን ዝወደይ። ናብዚ ናይ ቤት ትምህርቲ ዳግመ ምትእኽኻብ ክትመጽእ ምዃንካ ምስ ፈለጥኩ፣ ዝተሓጎስክዎ ክነግረካ ኣይክእልን እየ ዝወደይ። ናብቲ ቤት ትምህርቲ ግን ክመጽእ ኣይደለኹን። ንሓጎስካ ከይብልሎ ኢለ። ሓንቲ ዓይኒ ጥራሕ ብምህላወይ ኣይተሓዘለይ። ኣደዳ ጸርፍን ዘለፋን ገይረካ እየ። ይቕረ በለለይ ዝወደይ። ርኢኻ ዝወደይ፣ ገና ኣዚኻ ንእሽተይ ቆልዓ እንከለኻ ኣብ ጽርግያ ክትጎይ ክትብል ኣብ መኪና ኣቲኻ ሓደጋ ኣጋጢሙና። በቲ ሓደጋ ድማ ሓንቲ ዓይንኻ ፈሲሳ ዝወደይ። ከም ኣደ ኣብ ንኡስ ዕድሜኻ ብዘይ ዓይኒ ክትዓቢ ነብሰይ ክገብረለይ ኣይከኣለን። ኣደዳ ጭንቀትን ብስጭትን ከይትኸውን ኢለ ሓንቲ ዓይነይ ለጊሰልካ። ኣምላኽ ሂቡኒ ድማ እቲ ሕክምና ዕዉት ኮይኑስ ወደይ ንዓለም ብኽልተ ዓይኑ ከም ኩሉ ሰብ ክርኢ ብምኽኣሉ ኣብ ዓለም ዝተሓጎሰ ሰብ ኮንኩ። ኣብ ህይወተይ ምሉእ በቲ ኩሉ ዝገበርካዮ ሓሪቐን ተስፋ ቆሪጸን ኣይፈልጥን። እቲ ብዙሕ ግዜ እተዋርደንን ብክቱር ሕርቃን እትዛረበንን ዝነበርካ ስለ ዘፍቅረኒ እዩ ብምባል እየ ዝቕበሎ ነይረ። እቲ ቆልዓ ኸንካ ኣብ ቀምሸይ ሕልኽልኽ ትብሎ ክሳብ ሎሚ ይናፍቖ። ኣበይ እሞ ግዜ ዝምለስ እንተዝኸውን ብንእሽቶኻ ኣዚኻ ምጭው ቆልዓ ኢኻ ነይርካ። ብልቢ እየ ዘፍቅረካን ዝናፍቐካን። ንስኻ ንዓይ ሙሉእ ዓለም ኢኻ። ይብል ነበረ። ናብዛ ዓለም ኣላይተይ ኣደያ ወላዲተይ። ዓለም ከም ኣፍ ዑንቂ ጸቢባን ከም ግብታ ጸላም ጸልሚታን ተራእየትኒ። ነታ ምእንታይ ጥራሕ ኢላ እትነብር ዝነበረት እንኮ ሰብ እየ ዝጸልእ ነይረ። ነታ ምእንታይ ክትብል ብርሃን ዓይና ዝሰኣነት ክብርቲ ወላዲተይ እየ ዝፈድየ። ንነብሰይ በኺ ክጸግበላ ኣይከኣልኩን። ኣብ ዘይወጾ ጣዕሳ መዋእል ተሸመምኩ። ንኹሉ ክፉእ ተግባራተይ መግለጺ ክረኽበሉ ተጸጊመ። ኣደይ ድሮ ኣብታ ቦታ ዓሪፋ ነበረት። እቲ ምዉት ግን ብሓቂ ኣነ ነበርኩ። ንዕላማ ዝነበረት ክብርቲ ወላዲተይ ኣብ ሞታ ጽባቐኣ ፈሊጠ። እንታይ እሞ ኣርፊደ? ብብኽያት ክመልሳ ይኽእል ኣይነበርኩን። ኣደ ኣላይተይ፣ ኣደ ኣላይተይ። ክቡራት ተኸታተልቲ መደባትና፣ ሞራል ናይዛ ዛንታ፣ ንዝኾነ ይኹን ሰብ ብዘለዎ ኣካላዊ ስንክልና ክትጸልኦን ክትጽይኖን የብልካን። ንስድራኻ ክብረት ኣይትኽልኣዮም። ንኣብ ህይወትካ ዝገብርዎ መስዋእትን ተወፋይነትን ኣናኢስካ ኣይትርኣዮ። ወለዲ ዳርጋ ኣምላኽ እዮም። ወለድና ህይወት እዮም ዝህቡና። ካብቲ ንሳቶም ዘዕብይዎ ናብራ ንላዕሊ ገይሮም ከዕብዩና ህይወቶም ዝኸፍልዎ ናይ ፍቕሪ ሓርበኛታት እዮም ወለዲ። ንደቆም እቲ ዝበለጸን ዝጸበቐን ነገር ካብ ምብርካትን ምሕሳብን ፍጹም ዘየቋርጹ ወለዲ ጥራሕ እዮም። ወላ ኣብቲ ዝኸፍአ ደረጃ መነባብሮን ሕማቕ ህይወትን ይሃልዉ፣ ፈጺሞም ሕማቕና ኣይምነዩን። ኩሉ ግዜ ቅኑዕ መንገዲ ክመርሑናን ከርእዩናን ምስ ነበሩ እዮም። ስድራ ምእንቲ ውሉዳቶም ኩሉ ባህግታቶም፣ ድሌታቶም ዝስውኡን ንጌጋታት ውሉዳቶም ብይቕረ ዝድምስሱን እንኮ ሰባት ኣብ ዓለም እዮም። ወለድና ንዓና ዝገብርዎ ውዕለት ብፍጹም ተኣምር ክንመልሶ ኣይንኽእልን ኢና። ክንገብሮ ዝግብኣና ግን ሓንቲ ነገር ጥራሕ እያ። ፍቕርን ክብረትን ምልጋስ። በቃ፣ ካልእ ኩሉ ትርጉም የብሉን። ስድርኡ ካብ ዘየፍቅርን ዘየኸብርን የድሕነና ኣሕዋት። ኣሜን። ነዚ ዛንታ ዝሰማዕካን ዝሰማዕክን ሓደ ሓቂ ከዘኻኽረኩም። እዚ ሓቂ ሕቶ እዩ። ሕቶ ክውንነት። እንቃዕ ሂባ፣ ቆንጣሮ ንዘይትሓትት፣ ካብ ዘለዋ ዘይኮነ ዘለዋ እትህብ፣ ብዘይካ ቅድሜኻ ዝጠሓኒ ካልእ ዘይተዳምጽ ወላዲት። ክንደይ ካብ ግዜኻ ውሽጣ እትብሎ ክትሰምዕ ተሕልፎ? ክንደይ ግዜ ከም ተፍቅራ ገሊጽካላ ትፈልጥ? ክንደይ ግዜ ኣመስጊንካያ ትፈልጥ? መልሲ ንነብስኹም ንገርዋ። ኣነ ግን ሓደ ነገር ከዘኻኽረኩም። ኣብዛ ሰዓት ኣብ ጎኒ ኣዲኻ ተሊኻ በጃኻ ሓቒፍካ ሰዓማ። ኣብ ርሑቕ እንተለኻ ድማ ሞባይልካ ኣልዒልካ ደሃይ ግበር። ወላዲትካ ትጽበየካ ኣላ። ምናልባት ወላዲትኩም ብሞት ንዝተፈለየትኩም ድማ ኣብ መቓብራ ኸይድኩም ዕምባባ ኣንብሩላ። ርሑቕ ቦታ ተሊኹም ድማ ብሽማ ሽምዓ ወሊዕኩም ብሕልና ምስ ኣዲኹም ኣዕልሉ። ካብ ጽባሕ ግዜ ምስ ሓለፈ ዓኽ ምባል ሕጂ ስጉሚ ንውሰድ ንወላዲትና።